ሰላም, and welcome to Eritrea. One of the ንኤርትራ ክኣቱ ልዕሊ ክልተ ወርሒ ንቪዛ ኣፕላይ ገይረ። ብዛዕባ ኤርትራ ዝነበረኒ ትጽቢት ብዙሕ እዩ ነይሩ፣ ግን ምስ ኣተኹ ከም ተጸበኽዎ ኣይኮነን ክብል ዝገለጸ ዩቱበር ታሚ ሳባቲካል እዩ። እዚ ዩቱበር እዚ ንክንደይ እዋናት ንኤርትራ ክኸይድ ምዃኑን ቭሎግ ክገብር ምዃኑን ሓቢሩ ነይሩ፣ ብናቱ ኢንስታግራም ትከታተልዎ ሰባት እንተ ደኣ ሃሊኹም ማለት እዩ። ኣብዚ ሰዓት እዚ ግን ንኤርትራ ኣትዩስ ኣብ ኤርትራ ዝገበሮ ቭሎግ ብጣዕሚ ብዙሕ ተቐባልነት ረኺቡ ኣሎ። እቲ ቀንዲ ናይዚ ዩቱበር ኣገዳስነት ዝገብሮ ብፍላይ ካብ ስራሓቱ እንታይ እዩ? ንዝኾነት ዓዲ ክኸይድ ከሎ ቀዳማይ ብዝኾነ ባያስ ወይ ድማ ብተንኮል ኣይኮነን፣ እቲ ኣብቲ ባይታ ዘሎ እዩ ዘቕርብ። ኣነ ሓደ ካብቶም ሰዓብቲ እየ፣ ንዝተፈላለየ እዋናት ከኣ ናቱ ቪድዮ ተኸታቲለዮ ነይረ። ኣብዚ ሰዓት እዚ ብዛዕባ ኤርትራ ዝተዛረቦ ብዙሕ ነገር ነይሩ። ቀንዲ እቲ ብዛዕባ ኤርትራ ዝተዛረቦ ከኣ ውሕስነት ምንቅስቓስን ብዛዕባ ዘሎ ናይ ምዕባለታት ወይ ድማ እቲ ሃገር ልክዕ ከምቲ ናይ ቀደም ቅርስታት ዘለዋ ሃገር ምዃናን ካልእ ካልእን እዩ ተዛሪቡ። ስለዚ እቲ ኩሉ ዝገበሮ ቭሎግ ብሓንሳእ ሒዘልኩም መፂአ ኣለኹ፣ ናብኡ ከብለኩም እየ፣ ሓቢርና ንከታተል። The world's most difficult countries to visit. Some people refer to this country as the North Korea of Africa. I would personally call it the Cuba of Africa. But we can't just judge a country by its reputation. Just like China, I'm more interested in the people than the government. So እዛ ሃገር እዚኣ ልክዕ ከም ናይ ኪዩባ ናይ ኣፍሪቃ እያ ትፍለጥ። እንተኾነ ግን ልክዕ ከምቲ ንህዝቢ ቻይና ብመንግስቲ ቻይና ኢልካ ደይትፈርዶ፣ እዚ ክብል ከሎ ዝበዝሕ ሰብ ኣብ ቻይና፣ ኣብ መንግስቲ ቻይና ዘለዎ ኣረኣእያን ምሕደራን ኣዝዩ ሓያል ዝኾነ ኦቶሪቶርያን ዝበሃል ኣካይዳ እዩ ዝጥቀም መንግስቲ ቻይና ማለት እዩ። እቲ ህዝቢ ግን ከምኡ ዓይነት ሰብ ኣይኮነን። በዚ መንጽር ከኣ ህዝቢ ኤርትራ ከመይ እዩ፣ እቲ መንግስቲ ብናይ ዓለም ዘውጽዎ ዜና እዚ ኢልና ዲኮና ክንፈርድ፣ ብኣካል መጽናስ እንታይ ምዃኑ እቲ ህዝቢ ክንረጋግጽ ኣለና ክብል እዩ ፈሊምዎ። ድሕሪ እዚ ቀጺሉ ኣብ መጀመርታ ሆቴል እዩ ሒዙ። እታ ሆቴል ዝሓዛ ኣስመራ ፓላስ እያ ነይራ። ኣብ ከባቢ ኣስመራን ከባቢኣን ክዛወር ስለ ዝደለየ ማለት እዩ ኣብ ሆቴል ኣስመራ ፓላስ ኣትዩ። ኣብ ሆቴል ኣስመራ ፓላስ ምስ ኣተወ ብዛዕባ ሆቴል ኣስመራ ፓላስ ቁሩብ ተዛሪቡ። መብዛሕትኹም ታሪኽ ሆቴል ኣስመራ ፓላስ ዘትፈልጥዎ ግን ኣይክገልጾን እየ፣ ርዱእ ኮይኑ ስለ ዝረኸቦ ማለት እዩ። ከም ዝርዳእኒ ገለገለ ሰባት እንታይ ክብል ደልዩ እዩ ኢልኩም ክትሓቱ ትኽእሉ ኢኹም። ግን ሆቴል ኣስመራ ፓላስ ቀደም ሆቴል ኢንተርኮንቲኔንታል እዩ ዝበሃል ነይሩ ማለት እዩ። ስለዚ ድሕሪ ነዊሕ ዓመታት ግን ናብ ሆቴል ኣስመራ ፓላስ ዝብል ሽም ተቐይሩ። ብድሕሪ እዚ ኣብ ከባቢ ኣስመራን ከባቢኣን እዩ ዘይሩ። ብቐንዲ ዝረኣዮ ጎደና ሓርነት እዩ ነይሩ። እዚ ጎደና ሓርነት ኣዝዩ ቢዚ ምዃኑ እዩ ተዛሪቡሉ። እንተኾነ ብኣድንቖት ወላ ሓንቲ ግን ቢዚ ኣይመስልን። እንታይ ደኣ እቲ ቢዚ ምዃኑ ዝፍለጥ ይብሉ። እንተኾነ ናተይ ርእይቶ ክህብ ተኾይነ ብዓይነይ ክርኢ ስለ ዘለኒ ብዓይነይ ክፈርድ ኣለኒ ብምባል ኣብ ከባቢ ኣስመራ ጉዕዝኡ ጀሚሩ። ብድሕሪኡ ቀጺሉ ብዙሓት ኤርትራውያን ኣብ ጽርግያ ዝነበሩ እናረኸበን እናሓተተን እዩ ቀጺሉ። ኣብ ጉዕዝኡ ካብ ዝተዓዘቦ ብጣዕሚ ናይ ኢጣልያ ጽልዋ ከም ዘለዋ ኤርትራ እዩ ተረዲኡ። ካብዚ ቀጺሉ ንዝሓተቶም መንእሰያት እዚ እንታይ እዩ፣ እዚ እንታይ እዩ እናበለ ይኸይድ ነይሩ። ገለገለ ካብቲ ዘርኣይዎ ኸኣ እዚ ህንጻ እዚ ልዕሊ 126፣ ብ1890ታት ዝተሰርሐ ህንጻታት እዩ። ልዕሊ 130 ወይ ልዕሊ 100 ገለን ዓመታት ዝገበረ እዩ ብምባል እቲ ከባቢኡ ዘሎ ህንጻታት መግለጺ እዮም ሂቦሞ። ካብዚ ቀጺሉ ኣብ ሓደ እንዳ ፒሳ እዩ ከይዱ። ኣብቲ ኣስመራ ፒሳ ስለ ዝብል ዝነበረ ኸኣ፣ ኦ፣ ኣብዚ ፒሳ ኣሎ ብምባል ውሽጢ ኣተወ እሞ፣ ፒሳ ከም ዘየለ ምስ ሓበርዎ ግን ኣብ ካልእ ፒሳ ክህልዎም ዝኽእል ቦታ እዮም ሓቢሮሞ። ኣይተጨነቐን፣ ቀጺሉ ናብቲ ሓደ እንዳ ፒሳ እዩ ቀጺሉ። ኣብ ጉዕዝኡ ሓደ ኤርትራዊ ካብ ኣሜሪካ ዝመጸ፣ ብፍላይ ከተማ ድማ ቦስተን ትበሃል ከተማ ዝመጸ እዩ ረኺቡ። ነዚ ሰብ እዚ ምስ ኣዕለሎ ብእንግሊሹ ናይ ኣሜሪካ ጥዕም ድምጽኻ ምስ በሎ፣ እወ ኣብ ቦስተን እየ ዝቕመጥ፣ ኣብ ቦስተን ከተማ። ኦኬ፣ ሕጂ ክትበጽሕ መጺኻ ምስ በሎ፣ እወ ንደቀይ ኣብዚ ዓመት ዓመት እናመላለስኩ ንኽመሃሩ፣ ሓደ ኣሜሪካውያን እዮም፣ ኤርትራውያን ከኣ እዮም። ስለዚ እቲ ኤርትራውነቶም መታን ክፈልጡን ክመሃሩን ኣብዚ ዓመት ከጽንሖም እየ፣ ዓመት ካብ ኣሜሪካ። በዚ እናበልኩ ከኣ እቲ ኤርትራውነቶም መታን ክፈልጡን ክመሃሩን እየ ዘምጽኦም ዘለኹ ክብል መሊሱሉ። ብፍሉይ እዩ ተደኒቑ። ካብዚ ቀጺሉ ምስ ወጸ ኣብ መንገዲ ብዛዕባ እንታይ እዩ ተዛሪቡ? ኣነ ናይ ሰብኣይ እዚ ዘድነቐኒ ንደቁ ብዛዕባ ኤርትራ ክመሃሩን እቲ ሕግታት ለቢሶም ክኸዱን ክገብር ስለ ዝደለየ እዩ መጺኡ ኢሉ ተረዲእዎ። ካብዚ ቀጺሉ ክድነቕ ጥራይ እዩ ተራእዩ። ምኽንያቱ በቲ ናይ ኣስመራ ኩሉ ትርኢት ብጣዕሚ ናይ ኢጣልያ ጽልዋ ስለ ዘለዎ፣ ኩሉ ናይ ኢጣልያ ኣስተርእዮ ስለ ዘለዎ፣ ክኣምን ኣይከኣለን። ብኣድንቖት እዩ ክገልጾ ተራእዩ። ብግዜ መስቀል ንኣስመራ ስለ ዝኣተኹ፣ ኣብ ግዜ መስቀል ዓቢ በዓል ስለ ዝኾነ፣ እቲ ሲነማ ብነጻ ክኣቱ እዩ ተፈቒዱለይ። ፊልም ርእየ ከኣ ወጽየ። ቀጺሉ ኣብ ከባቢ ኣስመራ እናተጓዕዘ ብዛዕባ ሓደ ሰብ ሲም ካርድ ገዚኡ ኢንተርነት ክጥቀም ከም ዘይክእልን፣ ኩሉ ብመንግስቲ ከም ተውፅኦ እቲ ናይ ሲም ካርድ ጉዳይን እዩ ተዛሪቡ። ብዛዕባ ናይ ኤርትራ ምስልታት ዘለዋ ምስ ኪባን ኖርዝ ኮርያን ከኣ ገሊጹ። ካብዚ ቀጺሉ ጉዕዝኡ ናብ ከባቢ ኣስመራን ከባቢኣን እዩ ተጓዒዙ። በዓል መስቀል ስለ ዝነበረ ብዙሕ ምንቅስቓሳት እዩ ርእዩ። ገለገለ ካብቲ ዘጋጠሞ ከኣ ሓደ ፖሊስ ጠጠው ኣቢሉ ሕቶ ከም ዝሓተቶ፣ ዲፕሎማት ፓስፖርት ይሕዝን ኣይሕዝን ሓቲቶሞ። ዲፕሎማት ኣይኮንኩን ኣነ በጻሒ እየ ምስ በሎ፣ በል ኪድ ሓራይ ረአ ከም ድላይካ ረአዮም ኢሎሞ። ካብዚ ቀጺሉ ጉዕዝኡ ናብ እቲ ናይ መስቀል በዓል ንምርኣይ እዩ ቀጺሉ። ካብ ጉዕዝኡ ሓደ ካብ ዝገለጾ ማለት እዩ ኣብ ናይ ኤርትራን ኢትዮጵያን ውግእ ማለት እዩ ዝነበረ ቃልሲ ቀንዲ ናይ ኢትዮጵያ ሓጋዚት ራሻ ከም ዝነበረት፣ ራሻ ከምቲ ኮሚኒስት ሃገር ምዃና መጠን፣ ኢትዮጵያ እውን ኣብቲ ሽዑ እዋን ናይ ኮሚኒስት ዓይነት ኣመሓዳድራ ስለ ዝነበራ፣ ኩሉ እቲ ንውግእ ሒዛቶ ትቐርብ ነበረት ኣጽዋራት ካብ ራሻ ዝመጸ እዩ ነይሩ። በዚ ኸኣ እቲ ቃልሲ ኤርትራውያን ን30 ዓመት ተቓሊሶም። ቀጺሉ ምስ ሓደ ሓርኮትኮት ዝነበረ ህርኩት ኤርትራዊ ንእሽተይ ዕላል ሒዙ። እዚ ኤርትራዊ ሊስትሮ እዩ ዝሰርሕ። እዚ ሰብ እዚ ኸኣ ኣነ ካበይ ኢኻ ምስ በሎ፣ ኣሜሪካ ኢልዎ። "ኦ፣ ኣሜሪካ ኣነ ይፈትዋ እየ። ኣነ ኤርትራዊ እንድየ ግን ኣሜሪካ ይፈቱ እየ። ሓደ እዋን ከኣ ክርእዮ ይደሊ እየ። ኣለካ ድዩ ፓስፖርት?" "ኖ፣ የብለይን ፓስፖርት" ኢሉ። "በቃ ኣነስ ኣብዚኣ እየ" ክብል እዩ ገሊጹሉ። ንእሽተይ ዕላል ሒዞም ብዛዕባ ኤርትራ ከኣ ሓቲትዎን የዕሊሉ። ኣብ ከባቢ ቤት መኽኣ እዩ ደሓር ከይዱ። ኣብዚ ናቱ ትሪፕ ከኣ ምስ ብዙሓት መንእሰያት የዕሊሉ ማለት እዩ። እዞም መንእሰያት ብዛዕባ ኤርትራ ሓቲትዎም፣ እንተኾነ ብዙሕ ኣይመለሱሉን ማለት፣ ነንሕድሕዶም ሰጊኦም ወይ ከምቲ ልሙድ ማለት እዩ። ዝኾነ ኣብ ኤርትራ ዘሎ ሰብ ካሜራ እንተ ደኣ ገጹ ጌርካ ተዛረብ ኢልካ ስቕ በል ስቕ በል ስለ ዝብል ይርዳእኒ። ኣነ ግን ቁሩብ ሱ ግርም ኢልዎ እንታይ ኮይኖም ዘይመለሱለይ ገለ ኢሉ። እንተኾነ ግን ሓቲትዎም ብዛዕባ ኣስመራ ከመይ ኢለ ናብ ጽርግያ ይኸይድ ኢሉ ሓቲትዎም፣ በዚ ጌርካ እትኸይድ መግለጺ እዮም ሂቦሞ። ኣብ መንገዲ ማማ ሃንሱ ትበሃል ረኺባቶ። ማማ ሃንሱ ናበይ ኢኻ ደሊኻ ኢላ ጎያ እያ መጺኣቶ። ሰንቢዱ፣ ኣነ ናብ ካቴድራል እየ ዝኸይድ ዘለኹ ኢልዋ። ኣብ ኣተሓሳስብኡ ምናልባት ናይ መንግስቲ ወይ ናይ ጸጥታ እያ መሲላቶ እሞ ብጣዕሚ እዩ ሰጊኡ። እንተኾነ እቲ ናታ ኣቀራርባ ግን ብሓቂ ብሓቂ ክትሕግዞ እያ ደልያ። ምኽንያቱ እዚ ሰብ እዚ ከም ዝጠፍአስ ፍሉጥ እዩ። ወቓሕቃሕ ስለ ዝበለ፣ ናበይ ኢኻ ኢላቶ፣ ኣነ ነስመራ ናብ ማእከል ከተማ ክኸይድ ደልየ ይብላ እሞ በዚ ሓደን ክልተን ዕላል ይዛረቡ እሞ ቁሩብ ትግርኛ ስለ ዝተዛረባ የቐንየለይ ገለ ምስ በላ፣ "ዋ፣ ብኸመይ ደኣ ትግርኛ ክኢልካ?" ይብላ እሞ፣ "ኣብ ትግራይ ኣለዉኒ ኣዕሩኽተይ መሓዙተይ" ይብላ እሞ፣ "ኣሃ፣ ኦኬ፣ ኦኬ፣ ጽቡቕ። ንስኺ እውን ኢንግሊሽ ብጣዕሚ እዩ ጽቡቕ" ክብል የዕሊልዋ። እዚኣ ዘረባ እዚኣ፣ እዛ ንእሽተይ ክሊፕ ከምጽኣልኩም እየ፣ ፕለይ ክብላ እየ፣ ምኽንያቱ ንዓይ እውን ደስ ዝበለት ኢንተራክሽን ስለ ዝኾነት ማለት እዩ። ሕራይ። Asmara, cemetery? No, no, just cathedral, you know. Cathedral? Impero. Okay. Cinema. You go direct this way. You can go by this way also. Oh, okay. I can go this way too. Wow, this way. Direct, you finish this way. Yes. And it's road, this one. Yeah. You get a good road. Your English is very good. Better than my Tigrinya. Okay. What is your name? Hanisu. Hanisu? Where are you from? America. America. Yes, yes. Oh. የቐንየለይ Hanisu. Oh, how do you speak Tigrinya? You have friends in America? I have friends in Tigray. In Tigray? Yeah. Oh, good. Yeah, yeah, they speak Tigrinya too. Oh, good. Okay, thank you. Oh. You're lovely. Bye bye. Yeah. That lady came running after me. I was worried she was like a government agent or something, but she just really wanted to help me. Very surprised. ቀንዲ ካብዚ ናቱ ትዕዝብቲ እንታይ እዩ ነይሩ? ኣብ ኣስመራ ብዘሎ ናይ መብዛሕትኦም ዝረኸቦም ሰባት ብናይ ዓቕሚ እንግሊሾምን ኣዘራርብኦምን ክእለቶምን ኣነ ብትፅቢተይ ብዙሕ ከምዚ ዝዛረቡ ኣይመስለኒ ነይሩ። እንተኾነ ግን ካብ ዝተዓዘብክዎም መብዛሕትኦም ኢንግሊሽ ዝዛረቡን ይኽእሉን እዮም ነይሮም። በዚ ከዓ ተደኒቐን ገሪሙንን። ሕጂ ፅርግያ ስለ ዝረኸብኩ ዳርጋ በፂሐ ማለት እዩ። ተስፋ ኣለኒ ኣብ ዝቐረባ ሰዓታት ንከተማ ክኣቱ እዩ ዝብል ዘሎ። ገለገለ ኢጣልያውያን ዋላ እኳ ድሕሪ ውግእ ዓለም ምውድኡ ምስ ተሳዕሩ ኣይወፁን፣ እንደገና ኣብ ኤርትራ እዮም ተሪፎም። በዚ ምኽንያት ከዓ ብዙሕ ዋላ ኣብቲ መቃብር እንተ ተዓዚብና ናይ ኢጣልያውያን ሽም ንርኢ ኢና። ከይተድንቕኩስ ኣይሓለፍኩን በቲ ናይ ኢጣልያ ዘለዎ ፅልዋ ኣብዚ ዓዲ። ክንዝክሮ ዘለና ኤርትራ ኣብ ኢጣልያ ዳርጋ ከባቢ 80 ገለ ዓመት እያ ተገዚኣ። ስለዚ እቲ ፅልዋ ክሳብ ሕጂ ክረአ ይከኣል እዩ። ካብ ኤርትራ ኣብ ዝፀናሕክወን ቭሎግ ካብ ዝገበርኩለን ሰዓታት ጥራይ እዝን እዝን ተዓዚበ። ዋይፋይ የለን፣ ኢንተርነት ስለ ዘየለ ከዓ ኣነ ክልተ ነገር እየ ተዓዚበ። ሓደ ዋይፋይ ስለ ዝለመድኩ ዋይፋይ ዘይምህላው ከምዚ ዓብዪ ነገር ገይረ ክሪኦ ይኽእል እየ። ግን ከዓ በቲ ሓደ ክሓስቦ ከለኹ ዋይፋይ ስለ ዘየለ ምስዚ ኔቸር ኢኻ ትምሰጥ፣ በቲ ዘለካ ህይወት ትሕጎስ፣ ኢንተርነት ስለ ዘየለ ማለት እዩ። ካልኣይ ከዓ እቶም ኣህዛብ ኣብዚ ዘለዉ ህዝቢ ኤርትራ ፈቃሪ እዩ፣ ብጣዕሚ ምሕያዎት፣ ብጣዕሚ እዮም ሰላም ዝብሉን ዝሕግዙኻን ዝተሓባበሩኻን። እዚ ናተይ ትዕዝብቲ እዩ። ጌና ጉዕዞይ ኣብ ኣስመራ ኣይወዳእኩን ኣለኹ፣ ክቕፅል እየ። ዘሎ ኩሉ ከዓ ከምፅኣልኩም እየ። እንተኾነ ንዛ ቀዳመይቲ መዓልቲ ዝገበርክዋ ጉዕዞ ግን ዝምስገን ጉዕዞ እዩ። ክሳብ ሕጂ ከባቢ ኣስመራ ጥራይ እየ ኣርእየኩም። ካብዚ ዝበልፅ ክንርኢ እንተኾይንና ግን ካብ ኣስመራ ክንወፅእ ኣለና። ስለዚ ኣብ ቀፃሊ ጉዕዞ ኣስመራ ርኢናያ ኣለና፣ ካልኦት ከተማታት ከዓ ክንሪአን ኢና። እቲ ፀፅቡቑ ሕሕማቑን ከይፈለኹ ኩሉ ከምፅኣልኩም እየ። ምክትታልኩም ኣይፈለየኒ ክብል እዩ ነዛ ቪድዮ ዛዚምዋ። ስለዚ ክቡራት ተኸታተልቲ ምሳይ ዝፀናሕኩም ከመስግነኩም ይፈቱ። ነዛ ቪድዮ እንተ ደኣ ፈቲኹማ ላይክ፣ ሰብስክራይብ፣ ሼር ኣይተውሕዱ። ኣብ ቀፃሊ ክሳብ ንራኸብ ሰሰናዩ።